ጽቡቕ። ሓቅኻ ኢኻ፣ በዚ ምሳኻ ምዃን ይሕሸኒ። ኣዴኻ ግን ሕጂ ኣይትዝክራን ኢኻ፣ ምሽ? ኣታ በጃኻ፣ ከምኡ ክትብል ከለኻ እየ ዝዝክራ ዘለኹ። ዋይ ኣደይ። ኦ፣ ስምዓኒ ሓቢቢ፣ ዝሞተ ተሞተ ዘለና ንዛተ ዶ ኣይኮነን ዝበሃል? ምሳኻስ ብዛዕባ እንታይ እየ ክዛተ? ካብኡ ኸዓ ጽባሕ ንግሆ እኮ ኩልና መወቲ ኢና። እፈልጥ፣ ዝተረፉ ኸዓ ንዓና በኺልና። እሞ ትበኪ እንተኾይንካ ክርሕቐልካ ዶ? ስማዕ እንዶ፣ ዓይነይ ክተሕመኒ ድዩ መደብካ? ኣይበክን እየ። ኣይበክን እየ። ኣንታ ጠባይ ሰብ እኮ ምኽኣል ስኢንና። እዋእ፣ እንታይ ማለትካ እዩ? ናተይ ጠባይ ማለትካ ድዩ? ባዕ፣ ንስኻ ደኣ ሰብ ዲኻ? እንታይ ደኣ? ንስኻ ልዕሊ ሰብ ኢኻ። ኣልዕል ኣቢልካ ቀሻሽ። ዳብል ኣምጻለይ ጥራይ። መርሓባ፣ ብኽያት እየ ዝጸልእ እምበር፣ ዝስተ ዝእዘዝ ኣይጸልእን እየ። ስማዕ እስኪ፣ ኣዴኻሲ ብሕማም ድየን ሞይተን? ስማዕ እንዶ፣ ሕሙም ዲኻ? ብዘይካ ሞት ካልእ ከተዕልል ኣይትኽእልን? ኦ፣ ብዛዕባ መርዓ ተኾይንካስ ከኣ እባ በዚኣ ሓሊፋትካ። ስማዕ እስኪ፣ ተመርዒኻ ዲኻ? ተመርዕየስ ሓሙሽተ ቆልዑት ከማን ወሊደ። ኣሰይ፣ ሰብኣይ። መን ደኣ ዓብዮም እዞም ደቅኻ? እዋእ፣ ባዕለይ ከ ኢንጂነር እኮ እየ። እ? ናይ ምንታይ ኢንጂነር? ናይ ህንጻ። እዚ ኩሉ ትራቦሎ፣ ኮምቦቦሎ መን ድዩ ሰሪሕዎ? ዋእ፣ እንድዒ፣ ኣነ እሞ ገዛ ዘይብለይ። በል ፍለጥ፣ ኣነ እየ ሰሪሐዮ። ዋው! እሞ ሃብታም ኢኻ። ገንዘብሲ ብዙሕ እዩ ዘለካ ኢንጂነረይ። ኣታ እንዳሰተኻ ገንዘብ ይተሓዝ እዩ። ይተሓዝወ። እዚኤን እዘናጋዐለን፣ እዚኤን ከኣ የቐምጠን ትብል። ግን ሰባት ጎራሓት እንዲኹም፣ ሰብ ክትሕብሩ ኣይትደልዩን ኢኹም፣ እ? ኣይ፣ እዞም ኩሎም ገንዘብ ዘይብልኩም ኣብ ምኽሪ ሓያላት ኢኹም። መርሓባ፣ ኦ፣ ብሩኽ ዘርኢ። በዚ ኣላ ሓውኻ፣ ብኡ ኮፍ ክትብል ትኽእል ኢኻ። መን ሓወይ እዚ? መን እሞ ክብሎ እየ? ኣዲኡ ዝሞተቶ በዚ ኣሎ። ክትበጽሕ ዝመጻኻ ኢኻ ትመስል፣ ንዓ ቤተሰቡ ኢኻ ትመስል፣ በዚ ኺድ። ጥዕና ኣለዎ ድዩ? ብሉቱዝ ክፈት፣ እሱ ደኣ ሼር ክብለልካ፣ ብዛዕባ ጥዕና ኣይትጠራጠር። ኣቲ እንታይ ደኣ ትሳቐ? እንታይ ዝኾነ እዩ? ሓጂ ሰራሕተኛ ናይዚ ገዛና እዩ። ክብሮም ከኣ ይበሃል። ዶ ኸኣ ትብሊ? ተሳኢኖም ድዮም ሰራሕተኛታት ነዚ ኣምጺእኩሞ ዘለኹም? ዊስኪ እስከ ኣምጻለይ። ከምጻልካ እየ። ዊስኪ ዳብል። ተስዕ ዕላል ኣለና። ተስዕ ዕላል ኣለና። ብትግርኛ ዶ እሞ ኣይኮንካን ተዕልል? ተኾነ ከምኡ። ዋ፣ ትግርኛ እፈልጥ እየ ማለተይ እዩ። ተሰማዕኻኸ? ዋ፣ ኣቱም ሰባት፣ ሃና! ዋው፣ ሃና ገለ ኣይትበል።